ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ዕዙዝ ሰላምታና ናባኻትኩም ይብጻሕ ክቡራት ተኸታተልትና። ናይ ሎሚ ዜናታት ስፖርት ንፍልም ኣለና። ንምሉእ ምክትታልኩም ብኽብሪ ንዕድም። ኣብ ሲነማ ሰመረ ቀጥዑሙ ዝነቀለ፣ ልዑል እዩ ዓቕማ ኮሜዲ ድራማ፣ ዕላላት ዋዛታት ስፖርት ፊልምታት። ሄኖክ ምሉእ ብርሃን ኣብ ዙር ኢጣልያ ድሙቕ ዓወት ይጓናጸፍ። ካልኣይ መድረኽ ዙር ኢጣልያ 138.3 ኪሎ ሜተር ዝሸፈነ እዩ ነይሩ። እዚ ኸኣ ካብ ሪኪዮኔ ተበጊሱ ኣብ ኢሞላ ዝተዛዘመ ውድድር ነይሩ። ኣብዚ መድረኽ እዚ እምበኣር ሄኖክ ምሉእ ብርሃን ሳልሳይ ደረጃ ብምሓዝ ድሙቕ ዓወት ተጓናጺፉ። እቲ ውድድር ኣዝዩ መሳጢ ዝነበረ ኮይኑ፣ ንኽዛዘም 7 ኪሎ ሜተር ምስ ተረፎ፣ ተቐዳዳማይ ጆን ኣዩሶ ሃዲሙ ንዓባይ ጉጅለ ክሳብ ናይ 10 ካልኢት ፈልይዋ። እግሩ እግሩ ዝስዕብ ዝነበረ ሄኖክ ምሉእ ብርሃን ድማ፣ እቲ ውድድር ንኽዛዘም 3 ኪሎ ሜተር ምስ ተረፎ፣ ካብታ ዝነበራ ዓባይ ጉጅለ ተፈልዩ፣ ጠመትኡ ንጁን ኣዩስ ንምርካብ እዩ ገይሩ። ንጁን ኣዩስ ከርክቦ ሜትሮታት ምስ ተረፎ ድማ፣ ሮታ ሄኖክ ተጸጊዑ ዝስዕብ ዝነበረ ኣሌሳንድሮ ቬረ ካልኣይ ደረጃ፣ ሄኖክ ሳልሳይ ደረጃ መሪሑ ዝነበረ ኣዩስ ድማ ቀዳማይ ኮይኖም ተዓዊቶም ኣለዉ። ኣብዚ ክሳብ ሕጂ ተኻይዱ ዘሎ ክልተ መድረኻት ብሓፈሻ ኣብ ናይ ግዜ ማልያ ሄኖክ ምሉእ ብርሃን ካብቲ ቀዳማይ ዘሎ ኣዩስ ብ9 ካልኢታት ተፈንቲቱ ሳልሳይ ደረጃ ሒዙ ይርከብ። እዚ ከምዚ ኢሉ እንከሎ፣ ቀጺሉ ኣብ ዝወዓለ ሳልሳይ መድረኽ ዙር ኢጣልያ ትሕቲ 23 ዓመት ሄኖክ ምሉእ ብርሃን ግዚኡን ደረጅኡን ዓቂቡ ኣሎ። ኣብዚ 132.5 ኪሎ ሜተር ርሕቀት ሸፊኑ ካብ ሴሴናቲኮ ተበጊሱ ኣብ ሴሴናቲኮ ዝተዛዘመ ውድድር ኢጣልያውያን ተቐዳደምቲ ኣሊሲዮ ቦኔሊ፣ ሉካ ኮልናጊ፣ ኣንድሬ ቸርቬሌራ ካብ ቀዳማይ ክሳብ ሳልሳይ ኮይኖም ተዓዊቶም ኣለዉ። ክሳብ ናይ 3 ደቃይቕን ፈረቓን ግዜ ተነጺፍዋ ዝነበረት ናይ ግዜ ተቐዳደምቲ ዝሓቖፈት ዓባይ ጉጅለ ድማ ውድድር ክዛዘም 1 ኪሎ ሜተር ምስ ተረፎ ናይ መውደቕቲ ሓደጋ እዩ ኣጋጢምዋ። ሄኖክ ዝርከቦም ኣርባዕተ ተቐዳደምቲ ከኣ ግዳይ ናይቲ መውደቕቲ ምዃኖም ተሓቢሩ። በዚ ከኣ ሄኖክ ምሉእ ብርሃን መበል 99 ደረጃ ሒዙ ውድድሩ ዛዚሙ ኣሎ። ብሓፈሻዊ ድምር ናይ ሰለስተ መድረኻት፣ ኣብ ካልኣይ መድረኽ ናይዚ ውድድር ሳልሳይ ደረጃ ብምሓዝ ደሚቑ ዝወጸ ተቐዳዳማይ ጋንታ ኩቤካ ኣሶስ ሄኖክ ምሉእ ብርሃን ድማ ካብቲ ቀዳማይ ብ9 ካልኢታት ተፈንቲቱ ሳልሳይ ደረጃ ሒዙ ኣሎ። ከምኡውን ራብዓይ መድረኽ ናይ ውልቂ ናይ ግዜ ውድድር ዙር ኢጣልያ ትሕቲ 23 ዓመት ሄኖክ ምሉእ ብርሃን ሻድሻይ ደረጃ ብምሓዝ ውድድሩ ዛዚሙ። ሄኖክ ምሉእ ብርሃን ነቲ ተዳልዩ ዝነበረ 25.4 ኪሎ ሜተር ዝነውሓቱ ናይ ክሮኖሜተር ውድድር ኣብ ሰዓት 50.6 ኪሎ ሜተር እናረገጸ እዩ ካብቲ ቀዳማይ ዝወጸ። ብ31 ካልኢት ተፈንቲቱ ብ30 ደቃይቕን 6 ካልኢትን ብምዝዛም ሻድሻይ ደረጃ ሒዙ ንውድድሩ ዛዚሙ ዝርከብ። ሶልሻየር ኣብ ክራማት መሳርዑ ከም ዘደልድል ንደገፍቱ ኣፍሊጡ። ካልኣይ ደረጃ ብምሓዝ ናይዚ ወቕቲ ጸወታ ፕሪምየር ሊግ ዝዛዘመት ማንቸስተር ዩናይትድ ዝመጽእ ክረምቲ መሳርዓ ከም እተደልድል ኣፍሊጣ። ኣሰልጣኒ ማንቸስተር ዩናይትድ ሶልሻየር ዝመጽእ ክረምቲ ዓቕሚ ክለቡ ንምሕያል ኣበርቲዑ ከም ዝሰርሕ ሓቢሩ ኣሎ። ኣብዚ ዓመት እዚ ሬድ ዴቪልስ ኣብ ትሕቲ ሶልሻየር ዝኾነ ምምሕያሽ ከም ዘየርኣየት እዩ ዝግለጽ። ንጽዋእ ፕሪምየር ሊግ ብማንቸስተር ሲቲ ከምኡ ንጽዋእ ሊግ ኤውሮጳ ብቪያርያል ተረቲዓ ክስእና ተገዲዳ እያ። ስለዚ ድማ እዩ ሶልሻየር ምሉእ ተስፍኡ ዝመጽእ ክረምቲ ኣብ ዝግበር መስርሕ ምስጋር ተጻወትቲ ኣውዲቑ ዘሎ። ድሮ እውን ሓደስቲ ተጻወትቲ ንኽጽንብር ኣብ ዕዳጋ ከም ዝርከብ ይሕብር። ንሱ ኣብ ዝገበሮ ቃለ መሕትት፣ ሎሚ ዓመት ካልኣይቲ ዝበለጸት ክለብ ኮይና ምዝዛምና ዝምስገን እኳ እንተኾነ፣ ነጥብና ግና ኣመና እዩ ድሒሩ ነይሩ። ስለዚ ዝመጽእ ዓመት መሳርዕና ኣሐይልና ጽዋእ ፕሪምየር ሊግ ንምዕታር ካብ ሕጂ ክንቃለስ እዩ ዘለና ኢሉ። ዝመጽእ ክረምቲ ኣብ ዝግበር መስርሕ ምስጋር ተጻወትቲ ብዙሕ ሓደስቲ ፍጻሜታት ክረአ ምዃኑ ዝጠቐሰ ሶልሻየር፣ ክለቡ ገለ ሓደሽቲ ተጻወትቲ ክትዕድግ ምዃና ኣፍሊጡ። ማንቸስተር ዩናይትድ ንመወዳእታ ግዜ ኣብ ትሕቲ ሰር ኣሌክስ ፈርጉሰን ኣብ 2013 እያ ጽዋእ ፕሪምየር ሊግ ምስ ዓተረት፣ ክሳብ ሕጂ ከተማዕድዋ ጥራይ ተገዲዳ ከም ዘላ ይፍለጥ። ሞሪኖ ንኣከፋፋሊ ሜሰን ማውንት ኣዝዩ የድንቕ። ኣብ ወርሒ ሚያዝያ ካብታ ን17 ኣዋርሕ ዘሰልጠና ቶተንሃም ዝተባረረ ሞሪኖ ልዑል ኣድናቒ ኣከፋፋሊ ቸልሲ ሜሰን ማውንት ከም ዝኾነ ተዛሪቡ። ወዲ 22 ዓመት እንግሊዛዊ ማውንት ኣብ ትሕቲ ፍራንክ ላምፓርድን ቶማስ ቱከልን ዝድነቕ ብቕዓት ዘንጸባረቐ ኮይኑ፣ ቸልሲ ጽዋእ ሻምፒዮንስ ሊግ ኤውሮጳ ንክትዓትርን ሓንቲ ካብተን ኣርባዕተ ብሉጻት ክለባት ፕሪምየር ሊግ ኮይና ነቲ ጸወታ ክዛዝምን ዓቢ እጃም ዘበርከተ ምዃኑ ይግለጽ። ብዘይካዚ ሜሰን ማውንት ኣብዚ ዓመት እዚ 12 ሸቶታት ከም ዘመዝገበን ኣብ ሸሞንተ ሸቶ ድማ እግሩ ከም ዝሓወሰን ይፍለጥ። ንቸልሲ ከሰልጥን ዕድል ረኺቡ ዝነበረ ፖርቱጋላዊ ሞሪኖ ድማ ሜሰን ማውንት ኣብዚ ዓመተ ስፖርት ብዘንጸባረቖ ብቕዓት ኣመና ከም እተደነቐ እዩ ዝገልጽ። ነቲ ዕድል ንዝፈጠረሉ ላምፓርድ ከመስግን ድማ ጸዊዑ ኣሎ። ብወገነይ ንሜሰን ማውንት ካብ ሓያለ ግዜ ኣትሒዘ ክከታተሎ ጸኒሐ። ከምዚ ኢሉ ቀልጢፉ ናብ ብቕዓት ክመጽእ ይኽእል እዩ ዝብል እምነት እውን ኣይነበረንን። እንተኾነ ብዝቐልጠፈ ናህሪ እዩ ናብዚ ሕጂ በጺሕዎ ዘሎ ደረጃ ብቕዓት ተሰጋጊሩ ዘሎ። ብሕጂ እውን ናብ ዝበረኸ ብቕዓት ከም ዝስጉም ኣይጠራጠርን እየ ኢሉ ሞሪኖ። እዚ ዓላም ሮማ ኮይኑ ተመዚዙ ዝርከብ ኣሰልጣኒ ኣብ መወዳእታ ሜሰን ማውንት ብቑዕ ኣከፋፋሊ እዩ። ፈጠራውነት እውን ኣለዎ። ልዕሊ ኩሉ ከኣ በሊሕን ታክቲካዊ ዲሲፕሊንን ዝወነነ እዩ። ነቲ ጸወታ ከኣ ብዝግባእ ዝርዳእ ተጻዋታይ እዩ ክብል ኣብ ልዕሊ እቲ እንግሊዛዊ ኣከፋፋሊ ዘለዎ ኣድናቖት ገሊጹ። ሃሪ ኬን ካብ ክለባት ዓዲ እንግሊዝ ከይወጽእ ይምከር። ፈረንሳዊ ገዲም ኮኸብ ተጻዋታይ ነበር ቴሪ ሄንሪ ናብ መደበር ቴሌቪዥን ስካይ ኒውስ ቀሪቡ ኣብ ዝሃቦ ሓበሬታ፣ ሓለቓ ጋንታ ቶተንሃም ዘሎ ሃሪ ኬን ኣብ ክለባት ዓዲ እንግሊዝ እንተ ደኣ ቀጺሉ፣ ነቲ ብገዲም እንግሊዛዊ ኣጥቃዓይ ዝነበረ ኣላን ሼረር ኣብ ፕሪምየር ሊግ ተታሒዙ ዝነበረ ክብረ ወሰን ክሰብሮ ከም ዝኽእል ኣሚቱ። ንነዊሕ ዓመታት ምስ ቶተንሃም ተሰሊፉ ዝጻወት ዘሎ ኬን፣ ዋንጫ ክዓትር ብዘይምኽኣሉ፣ ኣብ ዝሓለፈ ግዜ ውዕሉ ከይፈጸመ እንከሎ ክሰናበት ከም ዝደሊ ምግላጹ ኣይርሳዕን። ክሳብ 2024 ምስ ቶተንሃም ውዕል ዝፈረመ ኬን፣ ኣብዘን ተሪፈንኦ ዘለዋ ውሑዳት ዓመታት ናይ ጸወታ ምስ ሓንቲ ዓባይ ክለብ ተጸንቢሩ ዝና ዘለዎ ዓወት ክጎናጸፍ ልዑል ባህጊ ከም ዘለዎ እዩ ዝግለጽ። ነዚ ሕልሙ ንምጭባጥ ከኣ ካብ ቶተንሃም ወጺኡ ናብ ካልኦት ከቋምት እዩ ምሉእ ድሌቱ። ሃሪ ኬን ትዕግስቲ ገይሩ ካብ ክለባት ዓዲ እንግሊዝ ከይወጽእ እንተጸኒሑ ድማ፣ ነቲ ኣላን ሼረር ኣብ ፕሪምየር ሊግ 260 ሸቶታት ብምምዝጋብ ሒዝዎ ዘሎ ብዝሒ ክብረ ወሰን ክሰብሮ ብቕዓት ከም ዘለዎ ቴሪ ሄንሪ ብርእሰ ምትእምማን ገሊጹ። ሃሪ ኬን ኣብዚ ዓመተ ስፖርት እዚ ኣብ ፕሪምየር ሊግ 23 ሸቶታት ከመዝግብን ኣብ 14 ሸቶታት ድማ ናይ ሸቶ ሓገዝ ከም ዘበርከተን ይፍለጥ። ሃላንድ 200 ሚልዮን ዩሮ ዝብል ዋጋ ተለጢፉሉ። ቦሩስያ ዶርትመንድ ዋጋ ኮኸብ ኣጥቃዓይ ኤርሊን ሃላንድ 200 ሚልዮን ዩሮ እዩ ክትብል ኣፍሊጣ። እታ ጀርመናዊት ክለብ ዋጋ ናይቲ ሽወደናዊ ካብቲ ዝሓለፈ ብዕጽፊ ወሲኻትሉ ዘላ ካብ ሕቑፋኣ ክትለቆ ስለ ዘይደለየት ምዃኑ ተፈሊጡ። ዓበይቲ ክለባት ማንቸስተር ሲቲ፣ ማንቸስተር ዩናይትድ፣ ሪያል ማድሪድ፣ ቸልሲን ነቲ ወዲ 20 ዓመት ብሉጽ ኣጥቃዓይ ንምውናን ሓያል ሃድን ካብ ዘካይዳ ዘለዋ ክለባት ምዃነን ይፍለጥ። ብውሕዱ ንሓደ ዓመት ምስኣ ክትጸንሕ ትደልዮ ዘላ ዶርትሙንድ ግና ነዘን ክለባት ማዕጾኣ ንምግፍታን እያ ልዕሊ ትጽቢት ዝኾነ መጠን ዋጋ ሰሊዓ ዘላ። ናይ ኣጥቃዕቲ ጽምኣት ዘለዋ ሪያል ማድሪድ ንኪልያን ምባፐ ምፍራም እንተዘይሰሊጥዋ ንሃላንድ ከተፈርሞ ምዃና እዩ ዝንገር። ቶማስ ቱከል እውን ኣብ ልዕሊ ሃላንድ ሓያል ተገዳስነት ኣሕዲሩ ከም ዘሎ ይንገር። ብቱከል ተሳዒሩ ዋንጫ ሻምፒዮንስ ሊግ ካብ ምዕታር ዝተዓንቀጸ ጓርዲዮላ እውን ንኣጥቃዓይ ቶተንሃም ሃሪ ኬን ከፈርም ምዃኑ እኳ ይግለጽ እንተሎ፣ ኣብ ልዕሊ ኤርሊን ሃላንድ ካብ ነዊሕ ዝጸንሐ ጠመተን ባህግን ከም ዝነበሮ ግና ይሕበር። ዓቕሚ መሳርዑ ከሐይል ምዃኑ ዝግለጽ ዘሎ ሶልሻየር እውን ንሃላንድ ጠመተ ይገብረሉ ከም ዘሎ ይግለጽ። ተወሰኽቲ ዜናታት። ፕረዚደንት ፒኤስጂ ናስር ኣልከላይፊ ኮኸብ ኣጥቃዓይታ ጋንታ ኪልያን ምባፐ ፈጺሙ ከም ዘይሽየጥን ከም ዘይልወጥን ኣፍሊጡ። እቲ ፕረዚደንት ወሲኹ፣ ፒኤስጂ ነዚ ወዲ 22 ዓመት ፈረንሳዊ ብነጻ ክፋነወሉ ዝኽእል ዕድል እውን ከም ዘይትህብ ኣነጺሩ። ንሱ ነዚ ዝገልጽ ዘሎ፣ ምባፐ ዝመጽእ ክረምቲ ካብታ ጋንታ ክወጽእ ከም ዝደሊ ዝፈለጠት ሪያል ማድሪድ ነቲ ተጻዋታይ ንምፍራም ኣብ እተቋምተሉ ዘላ እዋን እዩ። በዚ ድማ እቲ ብናስር ኣልከላይፊ ዝተዋህበ መግለጺ ንማድሪድ ተስፋ ከቑርጻ ከም ዝኽእል ይሕበር ኣሎ። ምባፐ ምስ ፒኤስጂ ናይ ሓደ ዓመት ውዕል ጥራይ እዩ ተሪፍዋ ዘሎ። ኣብ ውሽጢ 2 ዓመታት ዘይመልእ ግዜ ብዘጋጠሞ ሸሞንተ ተኸታታሊ መስበርቲ ምኽንያት ናብ ብቕዓት ክምለስ ዘይከኣለ ዘሎ ቤልጂማዊ ኣጥቃዓይ ሪያል ማድሪድ ሃዛርድ፣ ሃገሩ ኣንጻር ክሮኤሽያ ኣብ ተካይዶ ናይ ምሕዝነት ግጥም ክስለፍ ምዃኑ ኣሰልጣኒ ቤልጅም ሮቤርቶ ማርቲነዝ ኣፍሊጡ። እቲ ኣሰልጣኒ ኣብ ሓበሬትኡ፣ ሃዛርድ ኣብዚ ናይ ምሕዝነት ግጥም ጽቡቕ ብቕዓት ከርኢ እንተዘይክኢሉ፣ ኣብታ ሃገራዊት ጋንታ ቦትኡ ከውሕስ ከም ዘይክእል ኣረዲኡ። ብዕድሉ ከማርር ጀሚሩ ዘሎ ሃዛርድ፣ ነታ ሃገራዊት ጋንታ ን19 ኣዋርሕ ዝኣክል እዩ ተፈልይዋ ጸኒሑ። ንሱ ኣብ 2019 መስበርቲ ምስ ኣጋጠሞ፣ ናብ ብቕዓቱ ንኽምለስ ሸሞንተ ግዜ እዩ ፈተነታት ኣካይዱ። ኣብ ሸሞንተ ፈተነታት ድማ ተወሳኺ መስበርቲ ኣጋጢምዎ። ኣብዚ ኣንጻር ክሮኤሽያ ዘካይዶ ታሽዓይ ፈተነ ዝኾነ መጉዳእቲ ምስ ዘጋጥሞ ድማ፣ ዕድሉ ብልክዕ ምስ መርገም ክተኣሳሰር እዩ። ሓድሽ ኣሰልጣኒ ጁቬንቱስ ማሲሚሊያኖ ኣሌግሪ ኣብ ዘይሕጋዊ ምስግጋር ገንዘብ ማለት ማኒ ላውንደሪን ይነጥፍ እዩ ብዝብል ጥርጣረ መርመራ ይግበረሉ ከም ዘሎ ማዕከናት ዜና ዓዲ ጥልያን ኣቃሊሐን። ብመሰረት እተን ማዕከናት ዜና፣ እቲ ኢጣልያዊ ኣሰልጣኒ ኣብ ናይ ወጻኢ ካዚኖታት ወይ ኩባንያታት ጣላዕ ልዕሊ 350,000 ዩሮ ከም ዘባኸነ ድሕሪ ምርግጋጹ እዩ ብባንክ ኢጣልያ መርመራ ክካየደሉ ጀሚሩ ዘሎ። ገለ ጋዜጣታት ኢጣልያ እውን ኣሌግሪ ካብ ገበናውያን ውዱባት ከይተረፈ ክፍሊት ከም ዝተቐበለ ዘመልክት ጸብጻብ ዘርጊሐን ኣለዋ። እዚ ድማ ነቲ ሰልጣኒ ኣብ ስርሑ ብኣሉታ ከይጸልዎ ጁቬንቱስ ኣዝያ ተሻቒላ ከም ዘላ ይሕበር ኣሎ። ኣሕሉቕ ናይተን ኣብ ውድድር ኮፓ ኣሜሪካ ዝሳተፋ ሃገራውያን ጋንታታት ምስ ፕረዚደንት ብራዚል ቦልሶናሮ ምርኻብ ከም ዝተሓሰሙ ተገሊጹ። እቶም ሓለቓ ጋንታታት ናይ 10 ሃገራውያን ክለባት ዝሓለፈ ቀዳሚ ምስቲ ፕረዚደንት ክራኸቡ መደብ ተታሒዙ ነይሩ። እንተኾነ፣ ምስ ሓደ ሓላፍነት ዘይስምዖ ፕረዚደንት ክንራኸብ ፍቓደኛታት ኣይኮንናን ብምባል ነቲ ርክብ ነጺጎሞ። ንሳቶም ነዚ ስጉምቲ ዝወስዱ ዘለዉ፣ እቲ ኣብ ብራዚል ክካየድ ተመዲቡ ዘሎ ውድድር ክስረዝ ብሓያሎ ወገናት ጻውዒት ኣብ ዝቐርበሉ ዘሎ እዋን እዩ። ብራዚል ብምኽንያት ለበዳ ኮሮና ቫይረስ ዜጋታታ ከም ሕሱም እናተቐዝፉ ንውድድር ኮፓ ኣሜሪካ ከተእንግዶ ምምራጻ ንሓያሎ ወገናት ኣቖጢዑ ከም ዘሎ እዩ ዝሕበር። ብመሰረት ጸብጻባት፣ ብራዚላውያን ተጻወትቲ ከይተረፉ ነቲ ውድድር ኣይደገፉን ኣለዉ። ብፍላይ ሓለቓ ሃገራዊት ጋንታ ብራዚል ካዚሚሮ ኣብቲ ውድድር ከም ዘይሳተፍ እዩ ዝገልጽ ዘሎ። ዳርጋ ኩሎም ተጻወትቲ ናይተን ሃገራውያን ክለባት እዮም እቲ ውድድር ዳግመ ግምት ክግበረሉ ዝሓቱ ዘለዉ። እንተኾነ፣ እቲ ኣብዚ መወዳእታ ሰሙን እዚ ክጅመር መደብ ተታሒዙሉ ዘሎ ውድድር ከም ዘይስረዝ እዩ ብኣካየድትን ኣአንገድትን ናይቲ ውድድር ዝሕበር ዘሎ። ቺለን ኣርጀንቲናን እቲ ውድድር ንኸእንግዳ ኣቐዲሙ ንዝተዋህበን ዕድል ከም ዝተሓሰምኦ ዝርሳዕ ኣይኮነን። ፒኤስጂ ነቲ ምስ ባርሴሎና ክውድእ ትጽቢት ክግበረሉ ዝጸንሐ ብሉጽ ኣከፋፋሊ ሊቨርፑል ጀርጂኒዮ ዋይናልደም ከም ዝጨወየቶ ይሕበር ኣሎ። እታ ፈረንሳዊት ዓርሞሽሽ ክለብ ነቲ ወዲ 30 ዓመት ተጻዋታይ ብሓይሊ ገንዘብ ከም ዘስደዓቶ እዩ ዝግለጽ። ብመሰረት ጋዜጣታት ፈረንሳ፣ ፒኤስጂ ደሞዙ ብልዕሊ ዕጽፊ ከተዛይደሉ ምዃና ቃል ምስ ኣተወትሉ እዩ፣ እቲ ኣከፋፋሊ ንባርሳ ገዲፉ ምስኣ ናይ 3 ዓመታት ውዕል ክኽትም ኣብ ስምምዕ በጺሑ ምህላዉ ዝንገር ዘሎ። ንሱ ምስ ሊቨርፑል ዝነበሮ ውዕል ኣብዚ ወርሒ እዚ ምስ ኣብቅዐ እዩ ካብታ ጋንታ ብነጻ ተፋንዩ ዘሎ። ኣብ ዝቕጽል መዓልታት ድማ ናብ ፓሪስ ተጓዒዙ ሕክምናዊ መርመራታት ከካይድን ነቲ ስምምዕ ክኽትመሉን ትጽቢት ኣሎ። ወዲ ዓዱ ንዋይናልደም ዝኾነ ደፓይ ግና ብነጻ ዝውውር ምስ ባርሳ ክጽንበርን ኣብ ዝቕጽል ሓጺር ግዜ ውዕል ክኽትምን ትጽቢት ከም ዘሎ ይሕበር። ቸልሲ ንኣጥቃዓያ ሃኪም ዚያች ኣብ ክረምቲ 2022 ናብ ዕዳጋ ከተውርዶ ድልውቲ ምዃና ኣፍሊጣ። በዚ ድማ ኢጣልያውያን ክለባት ኤሲ ሚላንን ናፖልን ኣብ ልዕሊ እቲ ሞሮካዊ ተጻዋታይ ልዑል ተገዳስነት ኣርእየን ምህላወን ይሕበር። ዚያች ኣብ ዝሓለፈ ክረምቲ እዩ ካብ ኣያክስ ናብ ሜዳ ስታንፎርድ ብሪጅ ተሰጋጊሩ። ይኹን እምበር ኣሰልጣኒ ቸልሲ ቶማስ ቱከል ብብቕዓቱ ገና ዕጉብ ከም ዘይኮነ እዩ ዝንገረሉ። ኣብ ግጥም ሻምፒዮንስ ሊግ ኣንጻር ሪያል ማድሪድን ማንቸስተር ሲቲን ከሰልፎ ዘይመረጸሉ ምኽንያት ድማ እዚ ናይ ብቕዓት ጉዳይ ምዃኑ ይሕበር። ኣርሰናል ንተኸላኻሊ ኣትለቲኮ ማድሪድ ኬራን ትሪፐር ኣብዚ ክራማት እዚ ንምፍራም ምስ ዩናይትድ ኣብ ውድድር ከም ዝኣተወት ተቓሊሑ። ብመሰረት ኣብ ስጳኛ እትሕተም ጋዜጣ ማርካ፣ ኣርሰናል ነቲ እንግሊዛዊ ተኸላኻላይ ንምውናን ንኣትለቲኮ ማድሪድ ኣብ ርእሲ ገንዘብ ንሄክተር በለሪን እውን ክትህባ ድሌት ከም ዘለዋ ይሕበር ኣሎ። ብሰንኪ ተደጋጋሚ መስበርቲ ምስ ኣርሰናል ከምቲ ዝድለ ክጻወት ዘይጸንሐ በለሪን ናብ ስጳኛ ተመሊሱ ምስ ክለባት ሃገሩ ክጻወት ከም ዝደሊ እዩ ዝንገረሉ። ዳይሬክተር ስፖርት ኣትለቲኮ ማድሪድ ኣንድሬ ቤርታ ድማ ቀንዲ ኣድናቒ ናይዚ ወዲ 26 ዓመት ስጳኛዊ ምዃኑ ይሕበር። ኬራን ትሪፐር ስድርኡ ኣብ ዓዲ እንግሊዝ ስለ ዝቕመጡ ናብ ክለባት እንግሊዝ ክሰጋገር ድሌት ከም ዘለዎ እዩ ዝንገረሉ። ድሮ እውን ኣብ ከተማ ማንቸስተር ሲቲ ዝካረ ገዛ የናዲ ከም ዘሎ ጸብጻባት የመልክቱ። ምስ ኣጥቃዓይ ባርሴሎናን ሪያል ማድሪድን ዝነበረ ሉዊስ ፊጎ፣ ጸኒሓ ድማ ምስ ኣጥቃዓይ ፒኤስጂ ኔይማርን ድምጻዊ ዑመር ሞንትስን ብፍቕሪ ክትሕመስ ዝጸንሐት ካተሪና ሳፋሮቫ ዝተባህለት መልክዐኛ ጎርዞ፣ ምስ ቲማቲ ዝተባህለ ሩስያዊ ሚልዮነር ፍቕራዊ ዕርክነት ከም ዝመስረተት ብመንገዲ ኢንስታግራም ሓቢራ። እታ ኣብ ቴሌቪዥን ኣቕራቢት መደብ ዝኾነት ጸላዊት ጎርዞ፣ ነቲ ሚልዮነር መንእሰይ ኣብቲ ንሳ እተቕርቦ ባችለር ዝተሰምየ መደብ ቴሌቪዥን ከም ዝተላለየቶ እውን ወሲኻ ሓቢራ። ዝኸበርኩም ተኸታተልትና፣ ናይ ሎሚ ትሕዝቶ ዜናታት ስፖርት ኣብዚ ይዛዘም። ስለ ናይ ወትሩ ምክትታልኩም፣ ምትብባዕኩምን ነቐፌታኹምን ኣዚና ነመስግን። ሰላም።